ጻታ ነቲ ኮለጅ መን ክሕለልካ ገዲፍካ ኢኻ ኣብ ዝመጽእኻ ዘለኹም ራሒልያ ሓንደበት ኣብ ማእኸል ጎደና ኣስመራ ንፍጹም ስርኸብቱ እንዳሰሓቐት ትዛረብ ዘላ ምሽቱ ፍጹም ምዝንጋዕ ኢሉ ንዝበልክ ሰብ መን እዩ ምስ በላ ኣንታይ ጻታከይ ዘለኹም እንታይ እያ ደኣላ ምሳኻ ዘላ ምስ በለቱ ጓልሓትንያ ቀኒያ ኸዲኻ ምስ በላ ነቲ ጎደና ብስሓቕ ክልተ ገበረቱም ጓል ገዲፍካ ንምንታይ ዋላ ገረብ ሓቂፍካ ኣይትኸይድን ኣይግድሸንን ኣነ ራሒላም ንስኻ እኮ ኣርክኻ ሳሚ ኮንከን ፍጹም እምበር ኣበይ ሞ ንሳሚ ምስ ጓል እንተዝረኽቡ ነይሮም ርኢኻ ኣለኻ ሓፍትኩም ዋላ ዘመዱ ንፂ ምስ መበልኳ ነይረ ምስ በለቱም ኣላ ራሒላ ኣይትድሓኒ ኢኹም መቸም ሳሚ ከም ጥቡብ ኣዴኺ ቅረፅ እዩ ኣይክትረኽበ ንኽም ንሕና እውን ተራከብክ ኣይኮናን ትዕግስቲ ወዲ ሰብ ደረት ኣለዎም ሓንቲ ኩባያ ስቕልኪ ማይ መልእያ እሞ ሽዑ እንታይ ትኸውን ተዓዘቢ ትዕግስትና እውን ክሳብ ክንዲ እዩ ዝኸይድ ኣበየናይ ዓቕን ናይቲ ኩባያ ከም ዝበፅሕ ግና ኣይተፈልጠን እታ ኩባያ እውን ብጥብታ ማይ ዳ ትመልእ ዘላ ዋላ ብሓንሳእ እጃሒሉ እቲ ሕቶ ገና ኣይተመለስን ግን ከም ዝመስለኒ ከምታ ብጥብታ ትመልእ ዘላ ኩባያ ኣብዚ ሕጂ ሰዓት ዘለኹም ይመስለኒ ኣይፍለጥኒ ኣብ መወዳእታውን ሻሕ ኢለ ይመልእ ይኹን ምስ በላ ሕጅስ ተፈራራሕኒ ኣለኻ ማለት ምስ በለቱ ዘይበልኩ ፅብቕቲ ፍጥረት ብዛኣ ነብሰይ ዝዛረብ ዘለኹ ምስ በላ ንስኻ ኣብ ሂወተይ ኣቲኻ ወፂኻ ትምላኣለ ወይ ዝጎላ ነገር ስለዘየለ ማይ መሰል ኩባያ ኣይግድሸኒ ግዳ ሰብ ጠጠው ኣቢልካ ኣለኻ ኪዳ ምስ በለቱ በሊ ፅቡቕ መዓልቲ ክትበሊ ሓደ ነገር ዶ ክነገረኪ ምስ በላ ተዛር ምስ በለቶ ንሳሚ ካበ 700 ሜትሮ ካብዚ ምስከርኪ የማን ፀጋም በልሽኡ ኣብ ሓደ ካፈ ክትርእኺ ምስመን ኣይትበልኒ ኬድኪ ኣረጋጊፂ ኪድኣ ራሒላ ሕጂ ሕር በል እንዳበል ብውሽጡ ናብታ ጓልሓትንኡ ገጹ ደዓበለም ራሒል ግና ዘረብኡ ገና ከይወድኣ ከሎ ቻይ ከበለቱ ድሮ መንገዳ ጀሚራ ነበረት ራሒል እሳት ለቢሳ ኮሊሳ ብፍጥነት ናብቲ ዝተባሓለት ቦታ በፂሓ የማን ፀጋም ምስ በለት ነዝረኣየቶ ክትኣምን ስለስተ ፀገመት ከምታ ዝፈከረት ኣክንዲ ጣይናት ኣቶም ኣሻው ንብኣታ ቀዲሙ ብምእጉርቱ ኣቢሉ ናብ ኣፍ ልባ ከብል ይቀዳድም ነበረም ከምዚ ትሕንገጥ ዓይነት ቦርሳ ናኢዳም ነቲ ምድሪ ኣረኪባ ብደዋ ኣፍ ሒዛ ደሪቓ ተረፈት ውሽጣ ንዕለት ቃልቃል በለት ቃፀለም ብሓንሳብ ኩሉ ዓይነት ስምዒት ንመላእ ሰብነት ኣወረሮም ልዕሊ ኩሉ ግና ነብኣታ መኣገቲ ተሳኢንሉ በቲ ሰሚ ስሓቅ ይፃወት በዚ ንሳ ትነብእ መንገዱ ዝገብር ዝነበረ ሰብ ተጠጠው ክሪኦም ከይንቀፍ ዘስግእ እዩ እቲ ኩነታት ኣብቲ ሰዓት ግን ሳሚ ምስ ጎል ኮፍ ኢሉ እምበር ካልእ ይርአ ነበረን ኣብዛ ምድሪ ብጀካ ሰለስተ ይኹን ካልእ ሰብ ኣሎ ዶ እንተትበሃል የለን ክትብል ድሕር ምስ በለትም ዓይና ቀሒቡ ብኡ መጠን ድማ ሕርቃና ብጉሮር ኣቢሉ ብኣፋ ክወፅእ ቁርብ ተረፉ ኣነ ራሒለ ኢሎም ኣቐዲሙ ነቲ ዕንቋ ድሓን መፅእ ኸይሉ ዝተቐበሎ ቦርሳ ምድሪ ኣርከበት እሞ ረፍ ኣበለት ግን ድማ ብቐፅበት ቦርሳ ሒዘ ብድድ በለት እሞ ናብ ኦም ገፃ ክስጉም ፈተነት ግን ቤን እግራን ደሞ ኣግዳኦም ከምዛ ብማስቲሽ ዘላግቦም ክትንቀስ ኣሰይተረኣየትም ድሕር ክንደይ ግና ዘለዋ ሓይሊ ኣኻኺቦም ነብኣታ ደራሪዛ ፀጉራ ማዕራርያ ከም ዘባል ሓደ ዘይተፈጠረሙ በጋጣም ዘርአቶም ከይዳ ሕውስ ምባል ንሳሚ ኣብ እግርቱ ስኢማ ኮፍ በለ ከይተባሓለት መንበር ስሒቦም ኮፍ በለት ሰላም እንታይ ጉዱ ትብል ነበረት ሳሚ ድማ ዝሓሰብ ወሪዶ እየቅሕሕ ነበረም ሳምናተይ ድሓንዶ ምስ በለት ራሒል ናይ ምድንጋርን ናይ ዘይምሕጓስ ምልክት ግን ኣብ ገጽ ሰላም ተንፀባረቕም ብተብተብ ዝዓይነቱ ድሓኒ ኣምላኽ ይመስገን ኢሉ ድሕሪ ምምላስ ነብሱ ከረጋግፅ ግድን ስለ ዝነበሮም ራሒላ ቤንቤን ደኣ ምዃን ኣብ ፅቡቕ ሰዓት ክመፅእ እዚኣታ ኣፍቃሪት ዝበልኩ ሰላም ትበሃል ተላለያ ምስ በላም ሰላም ነገሩ ሕውሱ ስለ ዝበላ ኢላ ጥራይ ንሰላምታ ብዘይዘረባ ሰደደት ኣፍቃሪት ትብሲ ኣነ ምስ በለቱ ራሒል ሰላም ክትዛረብ ስለ ዝነበራ ኣፍቃሪቱ ዲኺ ክትብል ሓተተት
ኣይትፈትወና እምበር ፍቁራት ኣይኮነን ክብል ቀዲሙ ንሱ መለስም ኣብ ሓደ ኮሌጅ ኢና ንምኻር ከም ዘይፍቅራን ካልእ ዘፍቅራ ዝፈተዋ ሰብ ከም ዘላትኒ ብተደጋጋሚ ነጊርያ ምስማ ኣብያትኒ ምስ መለስም ራሔል ብግዲኣ ንስኻ ካብ መዓስ ኢኺ ኣፍቃሪት ዝኾንኪ ኣነ ዝርእዮ ዝነበርኩ በይኑ ክመላልስ ምስ በለት ሰላም እንታይ ከም ትምልስ ሕርበት ኢልዋ ኣቕባሕ በሐት መልሲ ናይዚ ሕቶ ግን ልዕሊ ማንም ዘገድሶ ንሳ ምስለ ዝነበረም እንታይ ክትብላ ብምባል ተሓንጢሙ ኣፍ ኣፋ ይእዝር ነበረ። ስቕታ ዝበዝሓ ራሔል እሂ ፍቁራት ኣይኮንኩም ዲኹም ምዃን ካበይ ክሓድም ኢሉ ዝተጠቀሙ ሜላ እዩ ዝኾነ እሞ ዘመድ ዲኺ ዋላ ሓፍቱ ምስ በለተም ሕጁን ክትዛረብ ኣይተሰምዐትን ሰላም መልሲ ትጽበ ዝነበረት ራሔል ግን ብቀሊሉ ክትገድፋ ኣይመረፀትን። ንኣኽኬ ሰላም ኣግሒድክ ተዛረብ እንታይ ኢኺ ምስ በለተም ኣፍቃሪ ክትብል ተማዊታ ነዛ ዘረባ ሰላም ኣውፅአቶም ሰመ ብተሓጓስ ሓፍ ኢሉ ኮፍ ምስ በለ ድሮገ ሰላም ጸፊት ናይ ራሔል ኣሊቦ ነበረም። ዘይተጸበየቶ ዝረኸበ ሰላም ማርማር ስለ ዝበላ ብየማናይ ኢዳ ገይራ የማነይቲ እግርታ ተሓዝ ነበረት። ሳሚ ማዕረቲ ዝተሓገሶ ክስንብድ ጊዜ ያባኸነን ኣት ራሔል እንታይ ትገብር ኣለኺ ንእስከ በጃ ኺዲ እንዳበለ ሒዝዋ ናብቲ ማዕጾ ገጹ እንዳበለኹሎም ሰሚዕኺ ኣለኺ ንሳምናተይ ብጀጋይ ማንም ዝውና ኣይኮነን ንሱ ንኣይሉ ዝተፈጠረ ሰብ እዩ ኣነ ድማ ንኡ ገና ኣይጸገብኪ ክንረአና ካይፈትወት እንዳ ጸርጸረት ተጻረፈት ካብቲ ካፈ ወፂኣ ተመርቀፈት። ሳሚ ናብ ኮፍ መበልኡ ተመሊሱ ኣቲ ሰላም ሓፍተይ ድሓን ዲኺ እንዳበለ ኢዱ ናብ እግርታ ገጹ ምስ ሰደደ እሊ እንዳበለት ካብ ኢዱም ድሓን ይበለት እንታይ ከድሕኒ ጓለይ ኣይ ኣጻብዕታ እንዲ ግዲ ስምበራት ገዲፉ ዘሎም ናይ እንዳመን ጽለታ እዚኣ ምስ በለ ንስሙ ይጽናሕልና ሳሚ ናይ ብሓቂ እዛ ሰብ እንታይ ኸያ ምስ በለቶም ሰላም ኣቐዲመኮ ተዛሪበ ምስ ኣያት ምሓር ካብ ተፍቅራኑ ብዙሕ ጊርያም ኣነ ባሕሊት ጓል ስለ ዝኾነት ልበይ ክበላ ፍቃደኛ ኮነን ካብ ኮነ ካብ መጀመርትኡ ኣግሒደ ነጊርያ ግን ተሰማ ኣይኮነት ምስ በላም እሞ ምስ ኣዋል ሓደ ርክብ ይብል እንዲኻ ትብል ዘለኻ ምስ በለቶም ከምዛ ክብለክ ዝጸንሐኪም ግዳ ሓቂ ሕቶ ፍቅሪ ተቐቢልክ ኣለኻ ምሽ ተፍቅርኒ ምስ በላም መን ኣነ እንዳበለት ገጻ ተወየት ኣይዋ ንስኺ ምሽ ፍቁራት ኢና ክትብል ጸኒሕክን ራሔል ምስ በለም ኣነ ካብ መዋጠር ከወጻእ ከኢለ እምበር ካልእ ኣይኮንኩን ምስ በለት ሃቀ ደኣ ተዛረቢ ምስ በላ እንታይ ስከኢላ ዘረባ ጀመረት።